ኣብ ምምሕዳር ከባቢ ፈለዳርብ ንኡስ ዞባ ሓመልማሎ ዝተሃንጸት ዲጋ ሙሻዓይክ ንጽፍሓውን ትሕተ ባይታውን ትሕዝቶ ናይቲ ከባቢ ኣብ ምውሓስ ልዑል ኣበርክቶ ትገብር ከም ዘላ ነበርቲ ናይቲ ከባቢ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ሎሚ ዓመት ብዝወቕዐ ጽዑቕ ዝናብ እታ ዲጋ እኹል ማይ ብምውህላላ ሰብን ጥሪትን ዝኣክል ቀረብ ማይ ከም ዝረኸበ ብምጥቃስ፣ ብትሕዝቶ ናይታ ዲጋ ተተባቢዖም ኣብ ትሕቲኣ ኣሕምልትን መስኖኣዊ መስኖን ከልምዑ ከም ዝጀመሩ ኣረዲኦም። ጽዒረ መነባብሮይ ዘመሓይሸሉ ምቹእ ባይታ ረኺበ ኣለኹ ዝበለ ካብ ነበርቲ ሙሻዓይግ ኣቶ እድሪስ መሓመድ ስዒድ፣ እታ ኣብ ከባቢ ዓዶም እትርከብ ዲጋ ኣዕሪቓቶን ዘላ ማይ ብኣገባብ እናተጠቕሙ ኣብ ትሕቲ እቲ ዲጋ ልምዓታዊ ንጥፈታት ከካይዱ ጀሚሮም ከም ዘለዉ፣ እዚ ድማ ኣብ እቶታውነቶም ዓብዪ ኣስተዋጽኦ ከም ዘለዎ ሓቢሩ። ኣቶ ረመዳን ዑስማን ብወገኑ፣ ዝነበሮም ዋሕዲ ማይ ምሉእ ብምሉእ ስለ ዝተፈትሐ፣ ክሰርሑ ዓብዪ ፍናንን ሞራልን ከም ዝረኸቡ፣ ኣብቲ ከባቢ ዝረአ ዘሎ ንጥፈታት ልምዓት ድማ ናቱ ውጽኢት ከም ዝኾነ ኣብሪሁ። ኣመሓዳሪ ንኡስ ዞባ ሓመልማሎ ኣቶ እድሪስ ያዕቆብ ኣብ ዝሃቦ ሓበሬታ፣ እታ ሰፊሕ ማይ ኩዖ ዘለዋን ልዕሊ 300,000 ሜትር ኪዩብ ማይ እትሕዝን ዲጋ፣ ኣብ ትሕቲኣ ንዝርከብ መሬት ንኸተልምዕ ምእንቲ፣ ብዘይካቲ ብውልቃውያን ሓረስቶት ዝካየድ ዘሎ ጻዕሪ፣ ዓቕሚ ዝሓጸሮም ሓረስቶት በብጉጅለ ተጠርኒፎም ከልምዑ መደብ ከም ዘሎ ኣረዲኡ። ኣብ ስነ ህይወታዊ ብዙሕነትን መነባብሮ ህዝብን ርኡይ ለውጢ መጺኡ ኣሎ ዝበለ ኣቶ እድሪስ፣ ዝስተ ማይ ንምርካብ ሰዓታት ዝጓዓዝ ዝነበረ ህዝቢ እቲ ከባቢ፣ ጸገሙ ፍታሕ ረኺቡ ኣብ ምልማዕ ጀራዲን ተዋፊሩ ቁጠባዊ ረብሓ ክረክብ ንዝተፈጥረሉ ምቹእ ባይታ ብግቡእ ክጥቀመሉ ብምዝኽኻር፣ ነታ ዲጋ ካብ ድበት ንምክልኻልን ማይን ሓመድን ንምዕቃብን ኣበርቲዑ ክሰርሕ ተላብዩ።